ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ኣነ ድማ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ጋዜጠኛ ቴድሮስ ኣብርሃም፣ ኣሕታሚ እምኩሉ ማለት እዩ። እነካይዶ ዕላል ብዛዕባ ጋዜጠኛ ከምኡ እውን መምህር ተስፋ ጊዮርጊስ ሃብተ ዝምልከት እዩ። ተስፋ ጊዮርጊስ ሃብተ ብዕለት 15 ሰነ 2021 ብሞት ተፈልዩ ኣሎ። ጸሓፊ፣ መምህር፣ ጋዜጠኛ ምንባሩ ይፍለጥ። ሓንቲ መጽሓፍ እውን ኣላቶ፣ ባህጊ ትብል መጽሓፍ ኣላቶ። እሳ ንመጀመርታ ግዜ ኣብ ናይ ኣሕታሚ እምኩሉ ዝተሓትመት መጽሓፍ እያ። ቴድሮስ ኣብርሃም ምስኡ ፍልጠት ነይርዎ፣ ዘለዎ ፍልጠት፣ ዝነበሮ ፍልጠት፣ ክሳብ ናይ መጨረሽታ ግዜ ዝነበሮ ርክባትን ኣፍልጦ ብዛዕባኡን ከካፍለኒ ዓዲመዮ ኣለኹ። ዕድመይ ኣኽቢርካ ስለ ዝመጻኻ ኣመስግነካ። ምስ ጋዜጠኛን መምህርን ተስፋ ጊዮርጊስ ሃብተ ብኸመይ ኢኹም ትፋለጡ? መዓስ ትፋለጡ? ንድሕሪት ተመሊስካ ቁሩብ ከተላልየና ምስኡ ዝነበረኩም ፍልጠት። ሕራይ ሽሻይ፣ ኣዝየ የመስግነካ ነዚ መደብ እዚ ምዕዳምካ፣ ከምኡውን ሬድዮ ኤረና ኣዝየ የመስግን። ተስፋ ጊዮርጊስ ሃብተ ኣላቲ፣ ከም ዝፍለጥ ብዕለት 15 ሰነ 2021 ኣብ ኡጋንዳ ብሞት ተፈሊና ዓሪፉ። ተስፋ ጊዮርጊስ ካብ ቅድሚ ማእሰርቱ ማለት እዩ፣ ኣብ ኣስመራ ኣብ ቤት ጽሕፈት ሚኒስትሪ ትምህርቲ ኣብ ህዝባዊ ርክባት እንዳሰርሐ ከሎ ኣትሒዘ ፈልጦ። ቅድሚኡ እውን ብጽሑፉ ፈልጦ ነይረ ማለት እዩ። ኣብቲ ግዜ እቲ ኣብ ቤት ጽሕፈቱ እውን ከይደ፣ ምስ ካልኣዩ መሳርሑ ዝነበረ ኣኽሊሉ ገብረትንሳኤ ሽዑ ተላለዮም ማለት እዩ። ብጽሑፍ ኢና ተላሊና። ቀጺሉ ብድሕሪኡ ንስደት ምስ ወጸ ቀጻሊ ርክብ ነርና፣ ብፍላይ ኣብ ሽወደን ምስ ኣተወ። ኣብ ሽወደን ምስ ኣተወ ከም ጸሓፊ በቲ ናይ ኣይኮርን ኣጸዋውዓ ፍሪስታድ ፎርፋተር ብልዎ ብቋንቋ ሽወደን፣ ወይ ከዓ ናይ ነጻ ከተማ ጸሓፊ ተባሂሉ ከም ጸሓፊ ኣብ ከተማ ሉልዮ ወይ ከዓ ምምሕዳር ሉልዮ መፅዩ ኣብ 2017። ሽዑ ቀጻሊ ርክብ ነርና፣ ብቴሌፎን ንራኸብ ነርና ብዛዕባ መነባብሮ ናይ ሽወደን፣ ብዛዕባ ትምህርቲ ቋንቋ ሽወደን፣ ከምኡ ብዛዕባ ድርሰትን ጽሑፍን ነዊሕ ነዕልል ነርና። ተስፋ ጊዮርጊስ ብህድኣቱ፣ ብርግኣቱ፣ በቲ ኣወንታዊ ኣተሓሳስብኡን ንሽግር ገጢምካ ምፍታሕ ዝፈልጥ ጽኑዕ ሰብ እዩ ነይሩ። ክሳብ ሕጂ እውን ብኸምኡ እዩ ቀጺሉ ክሳብቲ ናይ መጨረሻ ዝዓረፈሉ ግዜ። ኣብ ስራሕ እውን ብጣዕሚ ጻዕራም፣ ንሓድሽ ሓሳባት ሓንጎፋይ ኢሉ ዝቕበል። ኣብ ስነ ጽሑፍ እውን ክእለት ዝነበሮ ጸሓፊ እዩ። መዓልቱ ደኣ ሓጺርና እምበር ብዙሕ ካብኡ ንጽበዮ ነገራት ነይሩ። ግን እቲ መዓልቲ ተኣኺሉ ስለ ዝኾነ ሓሊፉ ኣሎ። ኣብዚ ሕጂ እዋን ብኸምኡ ፈልጦ። ያ፣ ካብቶም ብ2009 ዓመተ ምህረት ኣብ ኤርትራ ዝተኣስሩ ጋዜጠኛታትን ጸሓፍትን ምንባሩ እውን ይፍለጥ እዩ። ከመይ ተዕልሉ ነይርኩም ብዛዕባ እቲ ዝሕለፎ ናይ ማእሰርቲ እዋናትን ድሕሪ ማእሰርቲ ምስ ወፀ እውን ዝነበሮ ውረድ ደይብ ናይ ህይወትን ከመይ ትዝክሮ ንስኻ? ያ፣ ቅድም ቀዳም ቀዳድም ሰማዓይ ወይ ከዓ ተዓዛቢ ናይዚ መደብ ክፈልጦ ዘለዎ፣ ተስፋ ጊዮርጊስ ክእሰር እንከሎ ምስ ካልኦት ብጾቱ ኣብ 2019 ለካቲት፣ 2009 ለካቲት ማለት እዩ። ብዘይ ዝኾነ ንጹር ክስን ብዘይ ሕጋዊ መገድን እዩ ተኣሲሩ። ብዘይ ዝኾነ ፍርድን ብዘይ ዝኾነ በደልን ከዓኒ ን4 ዓመታት ተኣሲሩ 2013 መጋቢት ካብ ማእሰርቲ ወፂኡ። እቲ ዘሕለፍዎ ግዜ እሱን ብጾቱን ኣብ እስር ቤት ካብ ሰብ ናብ ሰብ ክፈላለ ክእል እዩ እቲ ኩነታት፣ ግን ተመሳሳልን ኣዝዩ ጽንኩርን ኣሰቃቕን ዝኾነ ኩነታት እዮም ዝሕልፉ ነይሮም። ብዝርዝር ኣቐሚጥዎ ከም ዘሎ ኣብ ናይ ፔን ኤርትራ መርበብ ሓበሬታ ተፃሒፉ ኣሎ፣ ኣብኡ ፅሒፍዎ ከም ዘሎ እንድሕር ኣብኡ ተፈኪስና እውን ክንሪኦ ንኽእል ኢና። ክሳብ ሸነላን ንክትበልዓላን እትግደደሉ ኩነታት እዮም ኣሲሮም ነይሮም። ኣብ ርእሲ እቲ ስነ ኣእምራዊ ፀቕጥን ኣብ ርእሲ እቲ ብድሕሪኻ ኣላይ ዘይብሎም ስድራ ቤትን ቆልዑን ገዲፍካ እትሕልፎ ህይወትን እቲ ኣካላዊ እውን ቀሊል ከም ዘይነበረ ርዱእ እዩ። ክሳብ ሕጂ ስጋዕ ሞት ዘብፅሖ እውን ሓደ ካብቲ ናቱ ስምብራታት ክኸውን ከም ዝኽእል ንፁር እዩ። ናቱ ኣብ ሲሚንቶን ኣብ ቁሪ ዘሎ ቦታን ነዊሕ ዓመታት ኣሲርካ ክትፀንሕ ንውልቅኻ ዝፈጥረልካ ሳዕቤን ቀሊል ኣይኮነን። ስለዚ ፅንኩር ዝኾነ ህይወት እዮም ኣሕሊፎም ተስፋጊዮርጊስን ብፆቱን ካልኦት እውን ከምኦም ዝኣመሰሉ ኣሕዋትና ክሳብ ሕጂ ኣብ እስር ቤት ዘለዉ ፅንኩር ዝኾነ ኩነታት ከም ዘሕልፉ ዘለዉ ኢና ንፈልጥ። ድሕሪ ምውፅኡ እውን እቲ ንቡር ናይ ኤርትራ ናብራ ኩሉ ግዜ ፅንኩርን ብዙሕ ብድሆታት ወደይብን ዘለዎን እዩ። ካብ እስር ቤት ክንደዚ ዓመት ፈሊኻ ክትመፅእ ከለኻ ስድራኻ ኣብ ከመይ ኩነታት ከም ዝፀናሕካ ፍሉጥ እዩ። ኣላይ ዘይብሉ ሓዳርን ኣላይ ዘይብሉ ቆልዓን ገዲፍካ ሄድካ ብዙሕ ሽግራት ገጢሞ ከም ዝፀንሕ ፍሉጥ እዩ። ድሕሪኡ ከምኡ ዓይነት ተፅዕኖታትን ብድሆታትን ይፀኒሕዎ። ቀፂሉ ናብ ናይ ስደት ህይወት እውን ደኺመ ከይበለ ንድሕሪት ከይጠመተ ንቕድሚት ጥራይ እንዳሓሰበ ኣወንታዊ ኣተሓሳስባ ኣማዕቢሉ ብዙሕ ነገራት ክገብር እናሓሰበ እዩ ሕጂ ተቆፂና። ስለዚ ዋላ እኳ ከምኡ ዓይነት መሪር ዝኾነ ህይወት ከምኡ እውን ጥንኩር ዝኾነ ብድሆታት እንተገጠሞ ክምህ ዘይበለ ብኣወንታ ንቅድሚት እናጠመተ ዝኸደ ፀሓፊ እዩ። ከም ዝበልካዮ ብኣይኮርን ናብ ሽወደን መፂኡ ከም ዝነበረን 2 ዓመት ኣብዚ ከም ዝፀንሐን መፅሓፍ እውን ሽዑ ከም ዘሕተማን ይፍለጥ እሞ ስለምንታይ ተመሊሱ ይመስለካ ካብ ሽወደን ናብ ዩጋንዳ? ዝበዝሕ ሰብ እቲ ዕድላት ረኺብዎስ ኣይምለስን እዩ ናብ ኣፍሪቃ እሞ ስለምንታይ ግን ንሱ ተመሊሱ? ተመሊሱ እውን ሱቕ ኣይበለን፣ ዝፅሕፍ ከም ዝነበረ ናይ ባዕሉ ብሎግ ከም ዝነበሮ እውን ፍለጥ እዩ፣ ሓሳባቱ የካፍል ከም ዝነበረ ፍለጥ እዩ። ግን ስለምንታይ ተመሊሱ ትብል ንስኻ? ያ እቲ ኣመላልሳ ውልቃዊ ናይ ስድራ ቤት ኩነታት እዩ ነይሩ። እታ መፅሓፍ ኣብ ሓፂር እዋን እዩ ወዲእዋ። ኣብ ዓመት ኣብ ዝገብረሉ ግዜ ዝተወዲኣ ነይራ። ኣብ ምትርጓም ኣብ ምርታዕ ገለ እዩ ቁሩብ ግዜ ወሲዳ እምበር ድሕሪኡ ናይ ሓዳርን ናይ ስድራ ቤት ምእላይን ኩነታት ስለ ኣዳድዩ ክሰርሓሉ ስለ ዝደሊ ከምኡ እውን ዋላ ኣብቲ መፅሓፍ እውን ጠቂስዎ ከም ዘሎ ወይ እውን ኣብ ካልእ ቃለ መጠይቃት እውን ኣብሪህዎ ከም ዘሎ ሓደ ስድራ ቤት ፍቅርን ማሙቓን ክትነብር ኣለዋ ዝብል እምነት እዩ ነይርዎ። ዋላ ኣብቲ ድርሰቱ ኣብዛ ባህጊ ትብል መፅሓፍ እውን ኣንፀባሪቕዎ ዘሎ እሱ እዩ። ስድራ ቤታት ማሙቕን ኣላይ ዘለወን መፃኢአን ባዕለን እንዳሃንደሳ ራእይ ዘለወን ኮይነን ክዓብያ ምስ ዝኽእላ እየን ሃገር ትህነፅ ዝብል ኣተሓሳስባ እዩ ነይርዎ። ኣብዚ ናይ ምፅናሕ ዕድላት ሰፊሕ እዩ ነይሩ። ድሕሪ እቲ 2 ዓመት፣ 2 ዓመት ከይመለአ እውን ከይዱ። እቲ 2 ዓመቱ ኣይመልኦን። ምክንያቱ እቲ መፅሓፍ ወዲእዋ ሰሪሑ ድሕሪኡ ናይ ስድርኡ ኣለይ መለይ ምባል እዩ፣ እሱ ስለ ዝዓዞ ናብኡ ኣድሂቡ ማለት እዩ። ስለዚ ካብቲ ነቲ ኣተሓሳስባ ጥራይ ኣይኮነን ከምቲ ብዙሕ እዋን ብዙሕ ሰብ ዝረኣዮ ንሓደ ኣተሓሳስባ ጥማዓዊ ዝኾነ ነገራት ሒዙ ዝዛረበሉ ጥራይ ኣይኮነን እዩ። እንታይ ደኣ ንዕኡ ኣብ ውሽጡ እትዩ ብግብሪ ዝሰርሓሉ ሰብ ስለ ዝነበረ ስድራ ቤቱ ከኣሊ ናይ ሓዳሩ ኩነታት ኣለይ መለይ ክብል እዩ እቲ ስርሑ ቀልጢፉ ኣፃፊፉ ናብቲ ናይ ስድርኡ ዓቢ ጉዳይ ስለ ዝኾነ ናብኡ ከይዱ ማለት እዩ። ስለዚ ንክዛወር ንገለ ገለ ኣይኮነን መፂኡ ናብዚ፣ እታ ትግብኦ ገይሩ እታ ከፍርያ ዝነበራ ፍርያት ኣፍርዩ፣ ከምኡውን እቲ ብዙሕ ኮሚትመንት ወይ ከዓ ብዙሕ ኣድህቦ ዘድልዮ ናይ ስድራ ኩነታት ባዕሉ ገጥሞ ስለ ዘሎ ናብኡ ድሂቡ ከይዱ ማለት እዩ። ስለዚ ከምቲ ኣቐዲመ ዝበልኮ ነቶም ነገራት እሱ ዝኣምነሉ ኣብ ውሽጡ እቲ ብግብሪ ዝገብር፣ ብግብሪ ዘተግብር ሰብ ስለ ዝኾነ እዩ። ከምኡ ገይሩ ኮይኑ ይስምዓኒ። እታ መፅሓፍ እውን ከምቲ ዝበልካዮ እቲ ትገልፆ ስድራ ቤታዊ ኩስኮሳ ንሓደ ቆልዓ፣ ንሓንቲ ቆልዓ ክንምንታይ ተራ ኣለዎ፣ ብኡ መንፅር እውን ንሃገር ክንምንታይ ተራ ኣለዎ ትገልፅ መፅሓፍ እያ። ብዕምቆት ዋላ ሕጂ ክንዘረበላ ተዘይኮንና ግን ንሳ ንእም ኩሉ እንታይ ተራ እዩ ዘለዋ ንተ መፅሓፍ ብሓፈሽኡ፣ ንሱ ድማ ብፍላይ ማለት እዩ ምስ ምጅማር እም ኩሉን ምትእስሳር ከም ዘለዎ ስለ ዝፈልጥ እየ ኣስፊሕ ክተብለለይ ዝደሊ ዘለኹ። እታ መፅሓፍ ናብ እንግሊሽ እውን ተተርጒማ ኣላ። ከመይ እዩ ናታ መስርሕ? እንታይ ኢና ክንፅበ ካብታ ዝተተርጎመት ከ? ክልቲአን። ኦኬ፣ እታ መፅሓፍ ተፃሒፋ ምስ ተወደአት፣ እቶም ኣሕተምቲ ወይ ከዓ እቶም ንተስፋ ገርግሽ ተቐቢሎምን ዝነበሩ ምምሕዳር ብቋንቋ ሽወደን ክትሕተም እዮም ደልይዋ ነይሮም። እሱ ብትግርኛ ይፅሒፍዋ። ናብ ቋንቋ ሽወደን ክትትርጎም ኮይና ናብ እንግሊዝኛ ክትትርጎም ነይርዋ መጀመርያ። ምክንያቱ እቲ ዝድለ ብቕዓት ዘለዎ ናይ ቋንቋ ሽወደን ዝርከብ ኣይመስለና ብዝብል እምነት ማለት እዩ። መጀመርያ ናብ እንግሊዝኛ ክትትርጎም ደልዮማ። ድሕሪኡ ናብ እንግሊዝኛ ክትርጉማ ንዓይ ተወኪስኒ ማለት እዩ። ፅቡቅ ተቐቢለዮ፣ ኣነ እውን ደስ እናበለኒ ማለት እዩ። ክብረት ክብሪ እንዳተሰማዓኒ ተቐቢለዮ ስራሕ። እቲ ስራሕ ተቐቢልና ምስ ጀመርናዮ ንሰርሕ። ኣብ መንጎ ስራሕ ኣነ ኣጋጣሚ ቅድሚኡ ቅድሚ እታ ስራሕ ምምፅኣ እዚ ናይ ሕተሚ ስራሕ ክጅምር በጋገስ ነይረ። ከምኡ እቲ ፍቓድ ተዋሂብኒ ኣብቲ ቤት ፅሕፈት ግብሪ ኣብዚ ዓዲ ይቀራረበ ነይረ። ምስ ካልኦት ብፃትና ትፈልጦ ንስኻውን ዳህሳስ ንገብር ነርና። ብዙሕ ነገር ናይ ዕዳጋ ነገር፣ ከመይ ኣሎ ናይ ሰብ ኣድህቦ ኣብ ንባብ ገለ ዝብል ብዙሕ ዳህሳስ ጌርና ነርና ብኢንተርኔትን ብቃለ መጠይቃትን ምስ ሰባት ብቐጥታ ማለት እዩ። ሽዑ ብድሕሪኡ እቲ መስርሕ ምምዝጋብ ጀሚርና ነርና። ተመዝጊብና ወዲና ነርና። ተመዝጊበ ወዲአ ነይረ ማለት እዩ እቲ ናይ ፍቓድ። ስለዚ እታ ስራሕ ናይ ትርጉም ምስ ጀመረት ኣብ ኣጋ ምውድኡ እቲ ክፍሊት ገለ ክንከፍል ገለ ይብሉ እሞ እቶም እንታይ እዮም ዝበሃሉ እቶም ምምሕዳር ድሕሪኡ እቲ ናይ ክፍሊት ክንፍፅም ከለና ናይ ፋክቱር ነገር ገለ ክሓቱ ከለዉ ኣነ እቲ ናይ ትካል ነገር ምዝጉብ ስለ ዝነበረኒ ብከምኡታት ምስ ኣቕረብኩሎም ማለት ኣይተፀበዩን ነይሮም ኣሕታሚ ከም ዘሎ ብትግርኛ ወይ እውን ከምኡ ከም ዘለኒ። ሓይ ተስፋ ገርግሽ እውን ኣዕሊልና እኳ እንተነበርና ተመዝጊባ ከም ዝነበረት ሲ ኣነ እውን ኣይነገርክዎን ነይረ መስለኒ። ከምኡ እንተሎ ደኣ እሞ እንታይ ኣለና ቋንቋ ሽወደን ክትሕተም ዝፅበ ወይ እውን ብእንግሊዝኛ ክትሕተም ዝፅበ ትግርኛ ስለይንሕትማ ቅድም ዝብል ሓሳብ ኣምፅኡ ማለት እዩ። ሕጂ ናብ ብዙሓት ሰባት ግን ፅሒፈ ነይረ ኣብቲ ኣጋጣሚ ከምዚ ዓይነት እዚ ምውዕዋዕ ኣይገበርናን ብቅሉዕ፣ ግን ናብ ብዙሓት ፀሓፍቲ ኢለ ዝኣምነሎም እዚኦም ሰሪሖም ይህሉ እዮም ዝኾነ ስራሕ ዝብሎም ናብ ብዙሓት ፅሒፈ ነይረ። ከምዚ ዓይነት ስራሕ ጀሚረ ኣለኹ፣ እንድሕር ትሕተመልኩም ደሊኹም ንሕትመልኩም ገለ ዝብል ግን ዋላ ሓደ ዝመለሰለይ ኣይነበረን ኣብቲ ግዜ እቲ። ናይ ተስፋ ገርግሽ ትመፅእ ማለት እዩ መጀመርያ። ስለዚ ሽዑ ኣዋዲቐ ዝነበርኩ ታሽሙ ከም ብሓድሽ ተበራቢሩ ማለት እዩ ስራሕ። ከምኡውን ክልቲኡ ስራሕ ኢና ንሰርሕ ዘለና። በቲ ትርጉም ነይሩ፣ በዚ እውን እዚኣ ናይ መጨረሻ ኣርትዖት ንገብረላ ንጅምር። ኣቐዲሙ ግርማይ ዮሃንስ እቲ ኣርትዖት ምስ ተስፋ ገርግሽ ኮይኖም ወዲኦሞ ነይሮም ቅድሚ እቲ ትርጉም። ስለዚ ናብቲ ስራሕ ኣቲና። ስለዚ እቲኣ መበገሲት ናይቲ ናይ መጀመርያ ሕትመት እሳ ኮይና ማለት እዩ። ንዓ ኣብ ምውዳእ እንከለና እውን ሽዑ ናይ ቀሺ ዮናስ መፅያ፣ ድሕሪኡ እውን ናይ ትርጉም ስራሕ ናይ ሂሩት ስምኦን መፅያ ማለት እዩ። ስለዚ እዚኣ እታ እንኩሉ እግሪ ተኪሉ ንክጅምር ደበገሰትና ስራሕ ተስፋ ገርግሽ እውን ኣብቲ ግዜ እቲ እሱ እዚኣ በዚኣ እንዶ ንጀምር በዚኣ ግበራ ምስ በለኒ ብጣዕሚ ፍናን ተሰሚዕኒ ናብ ስራሕ ኣትየ። ስለዚ ናይ ብሓቂ ዓብዪ ዓብዪ ድፍኢት ዝፈጠረለይ ብፃይ እዩ። በዚ ኣጋጣሚ ኩሉ ግዜ የመስግኖ እየ ነይረ ኣብቲ ኣጋጣሚ እቲ፣ ሕጂ እውን ነመስግኖ ኣብ ዝሃሎ። ያ፣ እታ ነዚ ዕላል ክገብር ዝደረኸትኒ እውን ንሳ እያ። ነቲ ኣሕታሚ እምኩሉ ንምጅማሩ ዝነበሮ ተራ ምስቲ ክተዕልሎ ኣብ ዝተፈላለየ ቃለ መጠይቃት እውን ትገልፆ ስለ ዝነበርካ፣ እታ ቀንዲ ምክንያት እውን ንሳ እያ። ማለት ሲ ኣብዘን ውሑዳት ዓመታት ከምዚ ዓይነት ትካል ንክምስረት ተራ ክነብሮ ከሎስ ክዝከርን ብክብሪ ክዝረበሉን ከም ዘለዎ ስለ ዝኣመንኩ እየ ነዚ ዕድመ እውን ኣቕሪበልካ ማለት እዩ። ያ፣ ስለዚ ንድሕሪት ምልስ ኢልና ቁሩብ ሓፈሻዊ ዕላል ክሓተካ እየ። ካብ ናቶም ማእሰርቲ ተበጊስናስ ናብቲ ናይ ሃገር ኩነታት ማለት እዩ ቁሩብ ክንትንክፎ ክንፍትን ኢና። እቲ ስርዓት ነቶም ሰባት ንጋዜጠኛታት ንፀሓፍትን ብምእሳሩ እንታይ እዩ ክብል ደልዩ? ሓሳባት ድዩ ክዕፍን ደልዩ? ናይ ናፅነት ሓሳባት ንምዕፋን ድዩ? ንዕኦም ብውልቂ ንምርዓድ ድዩ? ብኦም ገይሩ ነቲ ህዝቢ ንምርዓድ ድዩ? እንታይ እዩ ፈቲኑ በቶም ብተስፋ ጊዮርጊስ ዝርከቦም ካልኦት ጋዜጠኛታትን ፀሓፍትን ምእሳሩ ሲ? ንሶም ጥራሕ ድዮም ግዳይ ኮይኖም? እንታይ እዩ ፈቲኑ ወይ እንታይ እዩ ከሳልጥ ደልዩ ኣብቲ ግዜ እቲ? ያ፣ ኣብቲ ሕቶ ንገለ መልስታት ኣለዋ ካብቲ ዝበልካዮ። ንፁር እዩ እቲ ነገር። ድሕሪ ትፅሕፍ ኣለካ ትሓስብ ኣለካ ማለት እዩ። ኣነ ኩሉ ግዜ ደጋግሞ ነገር እንታይ፣ ዝፅሕፍ ሰብ ይሓስብ እዩ። ንዝሓስብ ሰብ ከዓኒ፣ ኩሉ ግዜ ንቅድሚት፣ ዝኾነ ለውጢ ዝደሊ እውን ክኸውን ይኽእል እዩ። እቲ ተምፅኦ ሓሳብ ኩሉ ግዜ ሓድሽ ሓሳብ ክኸውን ይኽእል እዩ። ሓድሽ ሓሳብ ካብ ዓድና፣ እቶም ንሕና ንፈልጠልካ ዝብሉ፣ ተበሎ ኣይኮነን። ፀሓፍቲ ማለት ከዓኒ ኩሉ ግዜ፣ ሓሳባቶም ናብ ሰብ፣ በቲ ዝግባእ መገዲ እንድሕር ክቃልሓሎም ክኢሉ፣ ሕብረተሰብ ክቕይሩ ዝኽእሉ እዮም። እቲ ታሪክ ከም ዝነግረና ፅሕፈት ወይ ከዓ ናይ ሕትመት ነገር ብብዝሒ ክዝርጋሕ ምስ ጀመረ እዩ ዓቢ ዓቢ ለውጢ ክመፅእ ክኢሉ። ስለዚ፣ ምፅሓፍ ማለት ወይ ብመፅሓፍ ምቕራብ ሓደ ሓሳብ፣ ሓሳባት፣ ከዓ ንሕብረተሰብ ዝቕይር ብምዃኑ፣ ሕብረተሰብ ኢኻ ትቕይር። ስለዚ፣ እቶም ኣብ ዓድና ዘለዉ ክንሓስብ ዘይደልና ወይ እውን ነቲ ንሓስቦ እኮ ክኽልክሉና ኣይክእሉን፣ ግን እቲ ሓሳብና ንኸይንዝርግሕ ግን፣ ከምኡ ገይሮም ዕፍኑና ማለት እዩ። ስለዚ ናይ በዓል ተስፋ ጊዮርጊስ ግዳያት እዮም ኮይኖም፣ ተስፋ ጊዮርጊስን ካልኦት መፅሓፍትን ማለት እዩ። በዚ ብመገዶም ከዓ ነቲ ካልእ ሰብ ራዕዲ ትፈጥር ማለት እዩ። ኩሉ ግዜ እቲ ፍርሒ ኣብ ውሽጢ ሃገር እንድሕር ሓደ ነገር ክቕየር ኮይኑ፣ እቲ ሰብ ክቕየር ኣለዎ። ሰብ ከይቅየር ከዓ ነቲ ለውጢ ከምፅእ ዝኽእል ሰብ ከምኡ ጌርካ ትዕፍኖ ማለት እዩ። ኩሉ ግዜ እቲ ፍርሒ ካብ ውሽጢ እዩ ዘሎ ከም ዝረኣየና። ኣብ ደገ ብዙሕ ግዜ ዋላ እኳ 1000 ግዜ እቲ ማዕከናት ዜና ናይ ውሽጢ ሃገር ኩሉ ፀገማት ንናይ ደገ ሓይልታት እንተጠቀንዎ፣ እቲ ፍርሒ ግን ኣብ ውሽጢ ዘሎ ሰብ እዩ። እቲ ሰብ ምእንታን ድሌቱ ከይዱ፣ እቲ ሰብ ምእንታን ሓሳባቱ ነንሕዱ ተለዋዊጡ ሓድሽ ነገር ንከይመፅእ እዩ ኩሉ ግዜ ዘሎ ፀቕጢ። ስለዚ ካብቶም ዝሓለፉ ገዛእቲ ብዘይፍለ ካብኡ ንድሓስም ኣተሓሕዛ እዩ እቲ ፀሓፍን ሓሳብን ዝኾነ ሰብ ዝግፋዕ ዘሎ። መገዱ ከዓኒ ነቲ ሰብ ራዕዲ ትፈጥረሉ፣ ንከይሓስብን ሓሳባቱ ንከይገልፅን ከምኡ ጌርካ ተጭንቀሉ ማለት እዩ። ስለዚ፣ እሱ እዩ እቲ ኣነ ዝረኣየኒ እምበር፣ ንደረስትን ፀሓፍትን ኣሲርካ ተምፅኦ ፋይዳ የለን ብዘይካ ነታ ሃገር ከርብሕዎ ዝኽእሉ ነገር ካብ ምግዳል። ያ፣ ተስፋ ጊዮርጊስ ሃብተ ጋዜጠኛ መምህርን ከምኡ ተጋዳላይ ምንባሩ ዝዝከር እዩ። ኣይጠቐስናዮን ካብ መጀመርታ። ምስ ወፀ ናብ መፅሓፍ ምሕታም እዩ ኣትዩ። እቲ ስርዓት ኣብ ልዕሊኡን ኣብ ልዕሊ ከምኡ ዝበሉ ብፆቱን ከውርዶ ዝደለየ ሃስያስ ኣየውረዶን ክንብል ንኽእል ዶ? ምክንያቱ ጋዜጠኛን ገጣሚትን ይርጋለም ፍስሃ መፅሓፍ ኣሕቲማ፣ ፀጋይ መሓሪ ከምኡ፣ ኣብ ውሽጢ ኤርትራ እውን ድሕሪ ርኢናዮም መለስ ንጉሰ፣ ግርማይ ኣብርሃም፣ ሙሉብርሃን ሃብተ ገብርኤል፣ እሶም እውን ኩሎም መፅሓፍ ኣሕቲሞም እዮም ድሕሪ ምውፅኦም ማለት እዩ። እቲ ዓይነት፣ እቲ ትሕዝቶ ፈላለ፣ ልክዕ እዩ ክፈላለ። ግን ኩሎም ሲ መፅሓፍ ኣሕቲሞም እዮም። ካብ መፅሓፍ ከዓ ኣይተቆጠቡን። ሕጅስ እቲ ስርዓት ክብሎ ዝደለየ፣ ክገብሮ ዝደለየ ኣይተሳኽዓሉን ክንብል ንኽእል ዶ? ብፍላይ ከዓ ናይ ተስፋ ጊዮርጊስ ሃብተ ጠቒስና ማለት እየ። ውፅእ ኢሉ መፅሓፍ ኣሕቲሙ፣ መፅሓፉ ናይ ኣቋረፀን። ያ፣ ኣብቲ ግዜ እቲ ነቲ ሰብ ኣርዒዶሞ ክኾኑ ይኽእሉ እዮም። ብዙሓት ቀረብቶምን ፈለጥቶምን ዝነበርና እውን ዝፈራህናሉን ዝተሰከፍናሉን ግዜ ቀሊል ኣይኮነን። ኣብቲ ግዜ እሶም ብፆትና ክእሰሩ እንከለዉ፣ ኣብ ዓድና ዘለው ክሳብ ሕጂ ዋላ እንተፀሓፉ፣ ብነፃነት ፅሕፍዎ ከም ዘይኮነ ርዱእ እዩ። ወይ እውን እቲ ዘልዕልዎ ርእስታት፣ እቶም ዘይትንከፉ ኣርእስታት ከይተንከፍካ፣ እቲ ወሰን ወሰን እንዳበልካ ዝፀሓፍ ፅሑፍ እዮም ክፅሕፉ። ናይ ይርጋለም ተሪና፣ ናይ ተስፋ ጊዮርጊስ ተሪና ግን እቲ ብነፃ ክብልዎ ዝደልዩ ናይ ፀጋይ መሓሪ እውን፣ ፀጋይ መሓሪ ተመርዖ። ብነፃ ክብልዎ ዝደለዩ እዮም ፅሒፎም። እቲ ነፃ ክብልዎ ዝደለዩ ንሃገር ዝጎድእ እውን እኮ ኣይኮነን። ንሃገር ዝጠቅም እዩ። ንሃገር ናፍቆት፣ ንሃገር ዘለካ ክብሪ ዝገልፁ ፅሑፋት እዮም ፅሒፎም። ናይ ይርጋለም እንተሪእና ናፍቆት ናይ ሃገር ኣሎ። ሃገራ ንክትፍለያ እንዳነበዐት እያ ትፍለያ ኣብቲ ግጥምታታ እንተሪእና። ናይ ተስፋጊዮርጊስ እንተረኣና እውን እቲ ቀሪብዎ ዘሎ ዛንታ ዋላ እካ ናይ ውልቀይ ክፅሕፍ ኣይደለኹን እንተበለና ገለ ጥማዕ ናይቲ ማእሰርቱ ኣሎ። ግን ብሓንቲ ስድራ ቤት ገይሩ እዩ፣ ውከላዊ መገዲ ገይሩ እዩ። እታ ሃገር ሓደ ስድራ ቤት በቲ ዝግባእ ኩስኮሳ ደቃ እንድሕር ክትዕቢ ክኢላ፣ ፍቅሪ እንተለዋ፣ ራእይ እንተለዋ፣ እታ ሃገር እውን ራእይ ዘለዋን መጻኢ ዘለዋ እንትኸውን ዝብል መልእኽቲ ዘመሓላልፈልና። እቲ ስርዓተ ትምህርትና ከመይ ክኸውን ከም ዘለዎ ናብኡ ብዝግባእ ኣንጸባሪቕዎ ኣሎ። እቲ ሕጂ ዘሎ ስርዓተ ትምህርትና ንመንእሰያትና ክእለቶም ዝፍትሽ ወይ እውን ብቕዓቶም ዝኹልዕ ዘይኮነስ ነቲ ዝነበሮም ክእለትን ብቕዓትን ዝርምስ ምዃኑን እዩ ዘርእየና። ስለዚ እዚ ዓይነት ሓሳብ እንድሕር ቀሪብካዮ ንሕብረተሰብ ንሃገር ጎዲኡ ማለት ኣይኮነን። እቲ ሕብረተሰብ እንታይ ክኸውን ከም ዘለዎ፣ ምምዕራያት ክግበር እንድሕር ኣሎ ምዕራያት ክግበር ከም ዘለዎ እዩ ዝሕብረና። ናይ ጸጋይ መሓሪ እውን ከምኡ ኣብቲ ግጥምታቱ ዘሎ ፍቕሪ ናይ ወለዲ፣ ፍቕሪ ናይ ኩነታት ኣየር፣ ፍቕሪ ኣብታ ሸሉ ኮይኑ ኣብታ እስር ቤት ኮይኑ ዝሓስቦን ብስእለ ኣእምሮኡ ዝቐርፆ ነገራት ክትርኢ እንከለኻ ስኒ ዋላ ሰብ እንተኣሰርካዮ እንተኣጨነቅካሉ እቲ ናይ ምሕሳብ ክእለቱ ግን ኣይተጉድለሉን ኢኻ ወይ ኣይትሕድጎን ኢኻ፣ ኣይትምንዝዖን ኢኻ። ምክንያቱ እዚ ሓደ ካብቲ ብተፈጥሮ ዝተዋሃበና ፍሉይ ጸጋ ብምዃኑ እቲ መሰል እቲ ከዓኒ ዋላ 1000 ግዜ እንተድሃኹኻ እንተ ኣቕሰሉኻ፣ ብፍላይ ጸሓፊ እንተኮይኑ ኩሉ ግዜ ንጽሕፈት እቲ ዘለዎ ተሃንን ስምዒትን ኣይጎድልን እዩ። ምክንያቱ ጸሓፊ ተኾንካ ኩሉ ግዜ እሱ እዩ ንዓኻ ትንፋስ ወይ ከዓ እሱ እዩ ንዓኻ፣ ብፍላይ ብከምኡ ዓይነት ኣሰቃቂ ነገር እንድሕር ሓሊፍካ ስኒ ንዓኻ ሓደ ቴራፒውቲክ ዝኾነ ነገር እዩ ከማን። ነፍሰ ተሃድሶን እንታይ ዝበሃል መድሃኒት እዩ ንዓኻ እንድሕር እሱ ክተዘውትር ክኢልካ። ስለዚ ካብ መፅሓፍ ዝቁጠቡ ኣይመስለንን ዋላ 1000 ግዜ ንዓመታት ተተኣስሩ እቶም ፀሓፍትና። ያ፣ ተስፋ ጊዮርጊስ ሃብተ ጋዜጠኛን መምህርን ከምኡውን ተጋዳላይ፣ ከም ዝበልካዮ እዚ ኩሉ መከራ ሓሊፉ፣ እዚ ኩሉ ሕልሚ ሓሊሙ፣ እዚ ኩሉ ሓሳባትን ውጥናትን ኣውፂኡ እሞ ከዓ ናይ ቤት ማእሰርቲ ዛንታታት ኣፀቢቑ ከይነገረና ኣፀቢቑ ከይገለፀልና እዩ ብሞት ተፈልዩ ዘሎ። እዚ ሞት ክንዲ ምንታይ እዩ ርዝነቱ? ብፍላይ ንከምኡ ዝኣመሰሉ ሰባት ኣብ ቤት ማእሰርቲ ነይሮም ብዙሕ ክብሉ እንዳከኣሉ ብዙሕ ዝብልዎ እንዳሃለዎም ከሎ ብከምዚ ዓይነት ኣገባብ ብከምዚ ዓይነት ሃንደበታዊ፣ ዋላ እኳ ሃንደበታዊ ተዘይኮይነ ሓሚሙ እንተነበረ ግን ሎሚ ዶ ፅባሕ ይድሕን እንዳተባህለ ከሎ ብሞት ምፍላዩ ምስቲ ኩሉ ኣብ ውሽጡ ዝነበረ ዛንታታት ኣብ ውሽጡ ዝነበረ ተመክሮታት ከመይ እዩ እቲ ናቱ ርዝነቱ ብሞት ምፍላዩ? ያ፣ እቲ ዝኸፍአ ዝገብሮ እቲ ኣብ ርእሲ ዝነበረና ትፅቢት ብዙሕ ነገር ክገብር እዩ ንብሎ ተስፋታት ስለ ዝነበረና ካብዚ ቀዳመይቲ መፅሓፍ ርኢና ካልእ ሳልሰይቲ ካልኣይቲ ራብዐይቲ ክንብል እንዳበልና ኢና ዝፍለየና ዘሎ። ኣብ ርእሲኡ ከዓኒ እቲ ናቱ ጠባይ ናቱ ባህርያት፣ ፃዕራም ደይደክም ሰሪሑ፣ ከምቲ እሱ ዝብሎ ከምኡውን ይርጋለም ኣብ እቲ ፅሑፍ ናቱ ዝኽሪ ኢላ ፅሒፋቶ ዘላ ፔን ኤርትራ ኣሎ ክትኮስዎ ትኽእሉ። ኣብኡ እውን ጠቂሳትኩም ዘላ። እሱ ተጋዲሉ ኣትዩ ድሕሪ ናፅነት ግን ሽዑ ገድሊ ጀሚሩ እሱ ከምቲ እሱ ዝብሎ ግን ክምህ ኣይበለን። እናሰርሐ ይመሃር፣ እናተማሃረ ተምሃሮኡ ኣብ ትርፊ ግዜኡ ብስነ ፅሑፍን ድራማን ክመሃሩ ዝሕግዝ ዝነበረ ፅኑዕ ዝኾነ ምስ ኩሉ ሕውስ ዝኾነ ባህሪ ዝነበሮ ፀሓፊ እዩ ተስፋ ጊዮርጊስ። ልዕሊ ኩሉ እቲ ናቱ ክእለትን እቲ ናቱ ጠባይን ምስ ኩሉ ሰብ ተዋሂዱ ክሰርሕ ዝኽእል ባህርያት ዘለዎ ብምዃኑ እቲ ዝዓበየ ዝኸሰርናዮ ነገር እሱ እዩ። ከምኡ ዓይነት ሰብ ክትረክብ ኣዝዩ ዘሸግር እዩ ኣብ ብዙሕ ኣጋጣሚታት። ኣብ ርእሲ እቲ ዝበልካዮ ማለት እዩ። እሱ ድሌት ኣይነበሮን። እቲ እንድሕር እቲ ክፅሕፎ ዝኽእል ክፅሕፎ ምኽኣልኩ ምፅሓፍኮ እዩ ዝብል። ግን ብዙሓት ሰባት ዘቐንዙ፣ ንብዙሓት ሰባት ኣብቶም ቀረባ ቤተሰብ ዘለዉ እውን ስቓይ ዝፈጥር ብምዃኑ ክጠቕሶ ከም ዘይደሊ፣ ክምለሶ ከም ዘይደሊ ዝሕብር ነይሩ። ካልእ ግን ዘበርክቶ ብዙሕ ነገራት ነይሩ እዩ። ኣብ ብሎግ ናቱ ኣሎ ጽሒፍዎ ካብ ዘሎ ዛንታታት ንኣብነት እንድሕር ኣንቢብና ናይ 1995 ኣቢሉ ዛንታ ኣሎ። ኣብኡ እንድሕር ኣንቢብካ ቅድሚ ገለ እዋን ማለት እዩ ንዕል ኣብኡ እዋን ከምዚ ትጽሕፍ ተነይርካ ስኒ ኣበይ ጠፊእካ ነይርካ? እቲ ካብ 1995 ክሳብ እዚ ሕጂ እዋን ኣበይ ጠፊእካ ነይርካ? ገለ ይብሎ። እቲ ህይወት ክመርሕ ስለ ዘሎ፣ ክነብር ስለ ዘሎ፣ ኣብቲ ስድራ ምእላይን ኣብቲ ነብስኻ ምምሕያሽ ኣብኡ እዩ ዘጥፍእ ነይሩ ግዜኡ። ንሃገር ዝጎድእ ነገር ኣይኮነን። ንሕብረተሰቡን ንነብሱን ንስድርኡን ዝጠቅም ነገራት ኣብ ምዕያይ እዩ ኣሕሊፍዎ እቲ ዝነውሐ ግዜ። ናይ ትምህርቲ ጽምኡ ንኸርዊ ክመሃር እናደለየ ትምህርቲ ንኸይመሃር ተኣጊዱ ንክንደይ ዓመታት እዩ ተጸብዩ ንዩኒቨርሲቲ ኣትዩ። እዚ ከማኒ ድሕሪ ምሸት ድሕሪ ስርሑ እንዳተማሃረ እዩ ዝለዓለ ነጥቢ ኣመዝጊቡ ዩኒቨርሲቲ ኣትዩ። ዩኒቨርሲቲ ኣትዩ ትምህርቲ ወዲኡ እውን ክቑጸር ከሎ ስራሕ እንደገና ናብ ስርሑ ክምለስ ከሎ እውን ኣብ ክንዲ በቲ ከምቲ ኩሉ ሰብ በቲ ሞያ እቲ ዝተመረቐ ክፍሊ እናተኸፍሎ ዝሰርሕ፣ በቲ ናይ ቀደም ደሞዙ፣ በቲ ቅድም ዝሰርሖ ነበረ ደሞዙ ንክሰርሕ እዩ ተገዲዱ ዝሰርሕ ነይሩ። ኣብ ከምኡ ዓይነት መዋጥሮን ብድሆታትን እናነበረ እዩ ነብሱ ኣመሓይሹ ካልኦት ሰባት እንዳሓገዘ ዝሓልፍ ነይሩ። ስለዚ እቲ ናቱ ጽኑዕ ባህርያት ከሲርና ብዓቢኡ ማለት እዩ። እቲ ከዘንትዎ ዝኽእል ነገራት ከዓ ኣብዚ ኩሉ ዓይነት ዝተፈላለዩ ዓይነት ተመክሮ ካብቲ ብንኡስ ዕድሚኡ ዝተጋደሎ ክሳብቲ ዝዓረፈሉ ግዜ ብዙሕ ዛንታታት እዩ፣ ብዙሕ ተመክሮ እዩ። ግን እሱ ከሲርናዮ ማለት እዩ። ያ፣ ኣብዘን ዝሓለፈ ኣርባዕተ ወርሒ፣ ምናልባት ሰለስተ ወርሒ እንተኮይኑ ኣርባዕተ ወርሒ ወይ ሓሙሽተ ወርሒ፣ ካብ ሚልክያስ ጀሚርካ ኣሮን፣ ከምኡ እውን ኣብ ኤርትራ ሓደ ጋዜጠኛን ጸሓፍን ብሞት ከም ዝተፈለየ ይፍለጥ። ናይ ተስፋ ጊዮርጊስ ሃብተ እውን ሕጂ የጓንፍ ኣሎ። ክንዲ ምንታይ ክሳራ እዩ ትብል ቴድሮስ? ጋዜጠኛታት፣ ጸሓፍቲ፣ ሓሰብቲ፣ እሞ ኸዓ ምስ ብዙሕ ሕልሞም፣ ምስ ብዙሕ ድሌቶም ከምዚ ብሞት ክፍለዩ ከለዉ ነታ ሃገር ክንዲ ምንታይ ክሳራ እዩ? ያ፣ ካብቲ እቲ ኣብ ሃገርና ዘሎ ስርዓት ንጽበዮ ነገር ሓድሽ ነገር የለን። ክሳብ እዚ ሕጂ እዋን ማለት ዋላ እውን ንመጻኢ ፍሉይ ነገር ሒዞም ክመጹ እዮም ንብሎ ነገር የለን ኣብቲ ኣካይዳ ናይቲ ምምሕዳር ናይቲ ዓድና። ብሰንኩ ከዓኒ ብዙሕ ሰብ ከሲርና ማለት እዩ። እዞም ሰባት እዚኣቶም ኣብ ሃገር ተዝነብሩ እቲ ናይ ሓሳብካ ምግላጽ ተኽእሎ እንተዝህሉ ነይሩ ክንደይ ሰብ ምተሃንጸ፣ ንሃገር ዝጠቅም ሓሳባት ክንደይ ምፈሰሰ። እዞም ሰባት እዚኣቶም ኣብቲ ብፍላይ ሕጂ ናይ በዓል ኣሮን ናይ በዓል ሚክያስ ጠቂስካ ካብቶም ቀዳሞት ኣብቲ ናይ ብሕቲ ጋዜጣ ዝጀመረሉ ዝነበሩ ጋዜጠኛታት እዮም። ኣብተን ሓፀርቲ እዋናት ዘርኣይዎ ብቕዓትን እቲ ናይ ምብህሃል ባይታን ዝፈጠርዎ ባይታን ክሳብ ክንደይ ሓጋዚ ከም ዝነበረ፣ ብዙሓት ነገራት ንክትሰላሰል፣ ብዙሓት ነገራት ንክትመያየጥ፣ ብዙሓት ነገራት ሓሳብካ ንክትለዋወጥ ርዱእ እዩ። ኣብተን ሓፀርቲ እዋናት ዝነበራሉ ናይ ብሕቲ ጋዜጣታት እቶም ከምኦም ዝኣመሰሉ ፀሓፍትና ተስፋ ጊዮርጊስ ሓዊስካ ከምኡውን ሚካኤል ኣብ ኤርትራ ዝሞተ ደራስን ዳይሬክተርን ናይ ተዋስኦታት ዝነበረ፣ እሶም ከፍርይዎ ዝኽእሉ ብናፃነት ስርሖም ክሰርሑ እንተዝኽእሉ ከፍርይዎ ዝኽእሉ ነገራት ብዙሕ እዩ። ከምቲ ዓንቶይ ዝበልናዮ ሓሳባት እንካን ሃባን ምስ እትበሃል ናይ ሕብረተሰብ ናይ ምርግጋእ ተኽእሎ ትፈጥር። ኣብ ክንዲ ኩሉ ግዜ ተፋኒንካ ትኸይድ፣ ሓሳብ ንሓሳብ ምስ ትለዋወጥ ናይቲ ሓደ ሰብ ርድኢት ይህልወካ፣ እቲ ሓደ ሰብ ከዓ ናትካ ርድኢት ይህልዎ እሞ ኣብ ሓደ ነገር ንክትመፅእ ይሕግዘካ። ካብኡ ሓሊፍካ እውን ሓደሽቲ ሓሳባት ምስ ተመንጩ እውን ነቲ ሕብረተሰብ ጠቓሚ ዝኾነ ነገራት ክትሰርሕ ትኽእል። ሓሳብ ምስ ዝህሉ እዩ ግብሪ ዝህሉ። ስለዚ እዞም ከምኡ ዓይነት ሰባት ክንከስር እንከለና ዓቢ ክሳራ እዩ ሕብረተሰብና። ብዙሕ እዋን እቶም ኣብ ፖለቲካ ዘለዉ ሰባት እዩ ከም ገበርትን ሓደግትን ስለ ዝኾኑ ከም ዝኸሰርናዮም ገይሩ ሰብ ዝረአ። ግን እቲ ኣብ ስነ ጥበብ ዘሎ እውን ባህሊ ይሃንፅ። ባህሊ ማለት ከዓ ብዓብዩ እቲ ኣተሓሳስባ እዩ። እቲ ኣተሓሳስባ ከዓኒ በቶም እዞም ንብሎም ዘለና ሰባት ዘካየድዎም ማዕከናት መራኸቢታት ክንሸራሸር ዝኽእል። ስለዚ ንዕኦም ምኽሳር ማለት ዓቢ ክሳራ፣ ዓቢ ሃጓፍ ኣብቲ ሕብረተሰብ ይፈጥር፣ ከምኡ ነቲ ሕብረተሰብ ማለት ከኣ ሃገር ማለት እዩ። ናይ ጸሓፍቲ፣ ናይ ሓሰብቲ፣ ናይ ጋዜጠኛታት ናይ ምትኽኻእ መስርሕ ከመይ ትግምግሞ? ብመንጽርቲ ኤርትራ ንብዙሓት ጋዜጠኛታት ግዳይ ምግባራ ብሰንኪ እቲ ስርዓት፣ ከምዚ ንሪኦ ዘለና እውን እዞም ንጠቕሶም ዘለና እውን ኣብ ደገ ብዝተፈላለየ ናይ ሕማም ምኽንያት ብሞት ይፍለዩ ኣለዉ። ክትክኡ ዝኽእሉ መንእሰያት ይረኣዩኻ ዶ? ኣብ ናይ ሕታም ስራሕ እውን ስለ ዘለኻ ናይ ጽሕፈት፣ ናይ ድርሰት፣ ናይ ጋዜጠኝነት ክትክእዎ ዝኽእሉ መንእሰያት ይረኣዩኻ ዶ? ወይ እንታይ ትገብሩ ንስኹም ከም ትካል ደረጃ? ያ፣ እቲ ህይወት ጠጠው ኣይትብልን ኣብ ሓደ ቦታ። ከምኡ ከዓ እቲ ኣብ ዓድና እቲ ዘይክልከል ነገር ምውላድ እዩ። ስለዚ ብዙሓት መንእሰያት ተወሊዶም እዮም። ሕጂ ንሕና ካብ ንወፅእ ጥራይ ዝጎበዙ መዓት ኣለዉ። ድሕሪ እቲ ጋዜጠኛታት ምዕፃዋ እውን ተወሊዶም ዝጎበዙ ደቂ 20 ዝበፅሑ መዓት እዮም ሕጂ ማለት እዩ። ካብዚኦም ኦኬ ብናፅነት ድሌቶም ክብሉ ኣይከኣሉን ይኾኑ። ግን ዓለም ሕጂ ትፀበብ እያ ዘላ። ዝተፈላለዩ ዓይነት ማዕከናት ዜና እንታይ ይግበር ኣሎ ትሰምዕ ኢኻ። ዋላ እኳ ነታ ዓዲ ሓበሬታ ከይወፅእን ከይኣቱን ዓፊኑ ድሕሪ ስርዓት እንተሃለወ ኣብቲ ዓድና፣ እቲ መንእሰይ ግን ኣይፈልጥን ማለት እዩ። ሕብረተሰብና፣ ወለድና፣ እቶም ኣብኡ ዘለዉ፣ እቶም ኣሕዋትና፣ እቶም መተዓብይትና፣ ኩሎም እቶም ኣብኡ ዘለዉ ኣይፈልጡን ማለት ኣይኮነን። ኩልና ኣብኡ ነርና እንዲና። ኣይፈልጡን ማለት እዩ። ይፈልጡ እዮም። ምናልባት ልቢ ዕብዮም ስቕ ኢሎም ይህሉ፣ ወይ እውን እቲ ኩነታት ስለ ዘይጠዓመ ስቕ ኢሎም ይኾኑ። ግን ወይላ ኣሕዲሩ እቲ ዘሎ ከምቲ ተስፋ ጊዮርጊስ ዝብሎ ማለት እዩ። እዚ ኩሉ ግዜ ሓላፊ እዩ። እዚ ከምዚ ዓይነት ፀገማት ሓላፊ እዩ ዝብሎ ነይሩ ተስፋ ጊዮርጊስ። ብኡ ምክንያት ኢና ተራኺብና ዘለና። ከምኡ እዩ ዝብል ነይሩ እሱ ደጋጊሙ። እዚ ዝፀንሕ ኣይኮነን። ፅባሕ ከምዚ ክኸውን እዩ፣ ፅባሕ ዝሓሸ ኩነታት ክፍጠር እዩ ዝብል ነይሩ። ስለዚ እዞም ጎቢዞም ንብሎም ዘለና ድሒሮም ዝተወልዱ መንእሰያት ኣብ ዓድና ብዙሓት እዮም። ሕጂ ብዙሓት መንእሰያት እዮም። ከምቲ ኩሉ ግዜ ሰብ ዝብሎ ሰብ ፀኒቱ ወይ እውን ሰብ ኩሉ ተጓሕጒሑ ወፂኡ ገለ ከምኡ ኣነ ኣይኣምንን። መዓት መዓት ሰብ እዩ ተወሊዱ ዘሎ። መዓት ጎቢዙ ዝጎበዘ ሰብ ኣሎ ኤርትራ። ዝወፁ ከ ኣለዉ። እቶም ዝወፁ ሕጂ እቶም ውሽጢ ዘለዉ በቲ ዘንብቦ ትሰምዕ ኢኻ ኣለዉ። ብገለ ገለ ንረኽቦም ሰባት ዘንብቦ መፅሓፍቲ ይገርመካ እዩ። ብዙሓት እውን ዝፅሕፉ ከም ዘለዉ ንሰምዕ ኢና። ምስቲ ዘሎ ኩነታት ፅሑፋቶም ኣይወፅእን ኣሎ ክሳብ ሕጂ። ዕድል ምስ ተረኽበ ክወፅእ እዩ፣ ንሪኦ ኢና፣ ነንብቦ ኢና። ብዙሓት ፅሒፎም ዘቐመጡ ዘለዉ ፍሉጥ እዩ። ኣብ ደገ ዘለዉ ከዓ ንርኢ ኣለና። እቶም ዝከኣሉ በብተዓቕሞም ዘዝከኣሎም የበርክቱ ኣለዉ። እቲ ናይ ትምህርቲ ናይ ስልጠና ወይ እውን ናይ ተመክሮ ነገር ይጎድል ይኸውን፣ ግን ኩሉ ነገር ብሓንሳብ ተወዲኡ ኣይትበፅሖን ኢኻ፣ ወይ እውን ብሓደ ነገር ኣይትበፅሖን ኢኻ። ሓደ ነገር በብደረጅኡ ኢኻ ትበፅሖ፣ ብተመክሮ፣ ብትምህርቲ፣ ከምኡውን ብስራሕ ትበፅሖ ኢኻ። ስለዚ ብዙሓት ክኢላታት ዝኾኑ ጋዜጠኛታት፣ ብዙሓት ፀሓፍቲ እውን ይረኣዩኒ እዮም። ኣነ ካብ ፀሓፍቲ ብዙሓት ኣለዉ፣ ኩሉ ግዜ ዝሰዱልካ ፅሑፋቶም፣ እዚ ፅሑፍ ይረኣየለይ ዝብሉካ፣ እዚ ሰሪሐ ዝብሉ፣ ብዙሓት ዘሕትሙ ኣለዉ፣ ብዙሓት ዝትርጉሙ ኣለዉ። ኣይረኣዩን ይኾኑ፣ ብሰንኪ ናይ ሕትመት ፀገማት ክኸውን ይኽእል፣ ብሰንኪ ዘሎ ዕድላት ናይ ዘይምርካብ ክኸውን ይኽእል፣ ግን ብዙሓት ይረኣዩን እዮም። ብፍላይ ኣብዚ ደገ እቲ ዕድላት ስለ ዘሎ፣ ናፅነት ስለ ዘሎ፣ ድሌቶም ክብሉ ይኽእሉ። ብዙሓት ነፃ ዝኾኑ ማዕከናት ናይ ሓበሬታ እውን ስለ ዘሎ ይረኣዩኻ እዮም። ብዙሓት ኣለዉ። ሕጂ ተበቲኹ ደው ዝበለ ክመስለና ይኽእል እዩ፣ ግን ኣብ ውሽጢ ሃገር ብዙሓት ኣለዉና። ኣብዚ እውን ከም ዘለዉ ርኡይ እዩ፣ ንስኻ እውን ትምስክሮ እዩ። ፅቡቕ። ኣብዚ ናይ መጨረሽታ ግዜ ናይ ተስፋ ጊዮርጊስ ሃብተ፣ ጋዜጠኛን ደራስን ከምኡውን መምህር፣ ብሕማም ተሰኒፉ ኣብ ዝነበረሉ ግዜ ርክብ ትገብሩ ከም ዝነበርኩም እፈልጥ እየ። ከመይ ትዝክሮ ናይ መጨረሽታ ግዜ ናቱ? እንታይ ስምዒት ሓዲሩካ? ኦፍኮርስ ሓዘን ምዃኑ ኣብ ሕቶ ዝኣቱ ኣይኮነን፣ ግን ከመይ ትዝክሮ? ብኡ ክንዛዝም። ያ፣ ኣነ ቅድሚ ምሕማሙ ተራኺብና። ቅድሚ ምሕማሙ ተስፋ ጊዮርጊስ ፅቡቕ ባህሪ ዘለዎ፣ ድውል ኣቢልካሉ ቀልጢፍካ ትረኽቦ እዩ። እሱ እውን ንምድዋሉ እንደይሓመመ፣ ኣነ ቁሩብ ድኹም እየ ኣብ ምድዋል ኮንታክት ምፍጣር። ግን ብዝኾነ ስራሓት ንራኸብ ነርና። ኣጋጣሚ ሽዑ ተራኸብናሉ ግዜ ቅድሚ 10 መዓልታት ሞቱ፣ ቅድሚ ምሕማሙ ማለት እዩ ዝኸውን ዘሎ። ብስራት ከበስረካ ኢሉ ደዊለይ፣ ኣጋጣሚ ናይ ካናዳ ጉዕዞ ስለ ዝነበሮ ምስ ስድራ ቤት፣ ከም ሰሊጥ ኣሎ ብገስ ኣለኹ ማለት ዝሰልጥ ኣሎ። ሕጂ ገለ ክብል እዩ ተዳዊልና፣ ጽቡቅ ተሓጒስና ዕልና ገለ መለ። ዳሕራይ ቀነናን ተጸሊዎ ከም ዘሎ ሰሚዐ ማለት እዩ። ብጽኑዕ ሓይሙ ከም ዘሎ ኣብ ኢንተንሲቭ ኬር ከም ዝነበረ ሰሚዐ። ሽዑ ቀጻሊ ርክብ ነርና ምስ በዓልቲ ቤቱ ኣለም ወልደ ጊዮርጊስ ቀጻሊ ንራኸብ ነርና። ሕጂ ሕሽዎ ደሓን ኮይኑ ኣሎ እንዳበልና ግን ናይ መዓልቲ ነገር ከምቲ ክኾነልና ዝተጸበናዮ ኣይኮነን። ብጣዕሚ ጉሂና፣ ኣዝዩ ዘይተጸበናዮን ፍጹም ፍጹም ከምኡ ዘይሃብናዮን ኣጋጣሚ ነይሩ። ብጣዕሚ ዘሕዝን ነይሩ። በዛ ኣጋጣሚ ንኩሎም ስድራ ቤት፣ ኩሎም ፈተውቲ ጽንዓት ይሃብ፣ ንዕኡ ከዓ መንግስተ ሰማይ ይወርሶም። እወ፣ ኣነ እውን ብጣዕሚ ኣሰንቢዱኒ እቲ ናቱ ሞት። ምክንያቱ ናብ ምንታይ ወሲድኒ መስለካ? ኣብ እስራኤል ከለናስ ኣብ ሲና ንዝነበሩ ኤርትራውያን ተጨውዮም ኣብ ሲና ዝነበሩ ኤርትራውያን ንምድሓን ገንዘብ ይዋፃእ ነይሩ ወይ ዝተፈላለየ ርክባት ትግበር ገለ። ከምኡ እንዳተገብረ ከሎ እቶም ሰባት ሃንደበት ብሞት ይፍለዩ። እቲ ሕማቅ ነገሩ ብሞት ከም ዝተፈልዩ ኣይትፈልጦን ኢኻ። ወይ እቲ ገንዘብ ትሰዶ ወይ ትደናጎ። እንድሕር ዳ ደሓን ዝኾኑ ሰባት ኣለዉ ምስኦም እንድሕር ነይሮም ይነግሩኻ እሞ እቲ ገንዘብ ኣይትሰዶን ኢኻ። ኣብ ገለ ግዜ ከዓ ትሰዶ እቲ ገንዘብ ኣብ ባሕሪ እውን ክኸውን ይኽእል፣ ኣብ ሲና እውን ክኸውን ይኽእል፣ ኣብ ገለ እውን ክኸውን ይኽእል ምስቲ ዝነበረ ሽግር። ሕጂ ናይ ተስፋ ጊዮርጊስ ሃብተ ከዓ ገለገለ ግዱሳት ኤርትራውያን ንምድሓኑ ዝምልከት ንጥፈታት እንዳካየዱ ከለዉ እዩ ብሞት ተፈልዩ። እዚ ንዓይ ናብኡ ወሲዱኒ፣ ናብ ድሕሪት ወሲዱኒ፣ ናብቲ ዝነበረ ናይ እስራኤል ኩነታት ማለት እዩ። ሕጂ ኣዝዩ መሪር ነይሩ። ሰባት ንሓገዙ፣ ንሕክምንኡ፣ ንኻልእ ንኻልእ ነገራት እጃሞም ከበርክቱ እንዳደለዩ ከለዉ ብሞት ምፍላዩ ንዓይ እውን ዝተሰምዓኒ ክካፈል ስለ ዝደለኹ ምሳኸ እየ። በቲ ዝነበረ ነቲ ናቶም ኣበርክቶ እውን ንምግላጽ እዩ። ሕጂ ማለት ብኤርትራ ደረጃ ካልኦት ጸሓፍቲ ከም መምህር መኮነን ተስፋይ ዝኣመሰሉ ግዱሳት ብዙሕ ንጥፈታት ይገብሩ ነይሮም ቅድሚ እቲ ብሞት ምፍላዩ ኖ። ሕጂ ንዓይ ናብቲ ናይ ድሕሪት መሊሱኒ። ኣድናቆት ከኣ ኣለኒ ኣብቶም ከምኡ ዝበሉ ሰባት ጸሓፍትን ጋዜጠኛታትን ተኣኪቦም ኣብ ሓጺር ግዜ ዝከኣሎም ምግባሮም እውን ከም ሓደ ክንኣድ ዝግብኦ ብምዃኑ እየ ክጠቕሶ ደልየ። ንስኻ እውን ትብሎ ነገር እንተለካ ኣብኡ። ያ፣ ሓቅኻ ኣለኻ። ኣብቲ ግዜ እቲ ሽዑ ጀሚርናዮ ነይሩ፣ ነቲ ወጻኢታት ናይ ሕክምና ንምፍዃስ ብዝብል ማለት እዩ። እቶም ንቀራረብ ተጸዋዊዕና ንገብሮ ናይ ምውጻእ ታሽሙ ነይሩ። ኣጋጣሚ ተዓወትና ናብቲ ታሽሙ ቀዲምና ማለት እዩ። ብድሕሪኡ ግን ስቲል ኣርባዕተ ደቁ ከምኡውን ሓሙሸይቲ ኣብ ኡጋንዳ ዝነበረት ምስኡ ምስ በዓልቲ ቤቱ እዩ ገዲፎም ተፈሊና ዘሎ። ንሶም እውን እቲ ኩነታቶም ማለይ መለይ ናይ ምባል ከምኡውን ወጻኢታት ናይ ሕክምንኡ ዘይተኸፍለ ዝነበረ ገለ ኣብ ምትሕግጋዝ እውን ንዕኡ ዝምልከት ናይ ጎፋንድሚ ፕሮግራም ሚን ሽሙ ኣውፂና ዘርጊሕና ኣለና። ሰብ በብዓቕሙ ይሕግዝ ኣሎ። እቲ ናትና ሕብረተሰብ ኣብ ከምዚ ንሕብረተሰቡ ምሕጋዝ ዘርእዮ ድልውነት ኣዝዩ ዘሐጉሰካ እዩ። ዋላ እኳ ብከምዚ ብሕማቕ ኣጋጣሚ ንራኸብ እንተለና ብዙሓት ብኣካልን ብዝኾነ ተራኺብና ዘይንፈልጥ ሰብ ኢና ክንራኸብ ንኽእል በዚ ከምዚ ነገራት። ስለዚ እቲ ዘሐጉሰካ እቲ ንብጻይካ ንሓውካ ምርዳእ ዝብሎ ታሽሙ ኣብቲ ሕብረተሰብና ስለ ዘሎ ኩሉ ሰብ ዓቕሙ ይገብር ኣሎ። እቶም ኣብ ከምዚ ሓገዝ ንክትገብሩ ትግደሱ እውን እቲ ሊንክ፣ ነቲ ናይ ጎፋንድሚ ሊንክ እውን ኣብዚ ታሽሙ ክንልጥፈልኩም ተስፋ ገብር። ከምኡ ዝከኣል እንተኮይኑ በቲ ናይ ታሽሙ ከምኡ ክንገብር ምኳንና በዚ ኣጋጣሚ ክሕብር ደሊ። ስለዚ እዚ እወ፣ እንዳወዳና ኢና። ተወሳኺ ሕቶ ኣይብለይን። ኣነ ብውልቀይ ነቶም ከምኡ ንጥፈታት ዝወሰዱን ነቲ ስጉምቲ ዝወሰዱን ከመስግኖም እደሊ። ዋላ እኳ ናይ ኣምላኽ ስራሕ ኮይኑ እቲ ናይ ሞት ጽዋእ ክነትርፎ ተዘይከኣልና፣ ግን ዓቕሙ ክገብር ከም ዝኽእል እቲ ሰብ፣ እሞ ኸዓ ኣብ ሓጺር ግዜ እጃሙ ከበርክት ዝኽእል፣ ንኸምኡ ብጻዩ ድሕር ከም ዘይብል ስለ ዘርኣዩናስ ምስጋና ግብኦም እዩ። ብሓቂ ንስድራ ቤት ከዓ ጽንዓት ሃቦም፣ ንዕኦም መንግስተ ሰማይ ይዋርሶ ክብል እደሊ። ተወሳኺ ትብሎ ነገር ተሎ ውሑድ ደቃይቕ እሞ ዕድል ክበካ ክንውድእ። መጀመርያ ንዓኻ ኣዝየ የመስግነካ፣ ከምኡውን ሬድዮ ኤረና፣ ናቱ ዝትገብርዎ ዘለዎም እቲ ዓንቶይ ዝበልናዮ ኣብቲ ሙሉእ እቲ ፕሮግራም ተዛረብናዮ ነገር እዮም ትገብሩ ዘለዎም። ስለዚ ኣዝየ ዘመስግን ኩሉ ግዜ ሬድዮ ኤረና ንስኻን ትገብሮ ስራሕ፣ ከምኡ እውን ካልኦት ብፆት ካብ ብምሎም ኣባላት ናይ ሬድዮ ኤረና ማለት እዩ ትገብሮ ስራሕ ኣዝየ የመስግን። በቃ ደጊመ ክብሎ ዝደሊ እቲ ዝኽእል ሰብ ዓቕሙ እቲ ተዳልዩ ዘሎ ናይ ጎፋንድሚ ሽሙ ከበርክት በዚ ኣጋጣሚ እዚ ክንምሕፀን ንደሊ። ደጊመ ከዓ ንተስፋ ጊዮርጊስ ሓውና መንግስተ ሰማይ ዋርሶ፣ ስድራ ቤት ፅንዓት ይሃብ ዝብል ኣዝየ የመስግን። የቐንየለይ ስለ ግዜኻ። ኣነ እውን ኣዝየ የመስግነካ።